سلام كبرات تخطتلنا مدب دكتورات أبستديو جميل الله أبستديو مسانا مبرن خبرنا تداري زلو دكتور سامسون أباي حكيم سانات يزلو نايلو بزعبانا دما كلمة بتصيح نصلاتات زبل أرسي كخون نمنتايو أقداس زخون زار أرسي كلمة بتصيح تلو أنتاي مالتيو بخمي كنكالا خلو نخل نايب حكي كلمة بتصيح استوله نصلاخه كعب خيل دو نزول حتات دكتور كمل سلنا إيو دكتور يمسكنك أنا لك صبوا طالبات مع التقدم بتصيح نصلاتات إيو 11 شوعته على ما مع التقدم بتصيح نصلاتات مالتي بنوس قمتي عم تصلوا بزبلات استدما مريسترت عنا أبا هجرنا زخبر زلو كلمة بتصيح نصلاتات أنتي مالتيو مع استجميرو بخمي نمنتاي عمتاو الذكر نحنا كم هاجر وي كم حزبي إذا قداي زي معرخ نداي تصلونا كم زعبال إننا نزاربلو يقدس ديو أتقلع بالكبت وقت قبل الليل. حرايت صبوا يغني لي أنت أنا اشتي موياوي حابريتان بس لدعدم كومني مت أنا موت هتصانات بعالم درجة مع كأني هاجرات معبالن كم يسوق ما خمزلوان مجلسي. تتعاد عمد تتعمشت عمد متأنا موتسانات كم يكون مهانو نايت هاجر كايدا نايت هاجر بتعنا زلوا متكلن زقلتيو جي توم تحتي حد عمد تحت عمشت عمد أب هاجرنا فتاون صلاون كم زمسكرو أتصبيقو قودي لله كابتم تحت عاد عمد زموتو توم 500 جن توم ناس لا تاتينا نصوعهم تحت ورح زلوا ناس لا تاتيهم 500 مالتي جابنا أستاد 30 شو عتن قلت كابشه يموتنا لو تيلناسي توم فرقي 10 شو عت خباب زغونو توم تحتوريا كاباتهم كان مبزحتهم موتوقا توم قدمه بصح نبلوم ويكا بانجليز بريماتشور دبلوم تشعت ورحي اما هصن عقيقوم عبيوم نزي دغاوي هيوت دلوات كوينوم نخوصو اكلهم امروم كتخلو ناي نفسهم اكلات بقعو خينو خوص خلالو كمزو خينو مزي وصو انغنا اب ساعاتون ابوتون غبو خنكل مزي يغبرلو تياباتهم زورد سنكلنا هونه موت بتاع عبي نابنت اب عالم استات 15 مليون كلمه بصحي ويكا معلتهم زي اخلو قلعت ولدو كابزياتهم كل شاب 1 مليون يموت زعاب اب قصري ابانها اخذوا زعابي معناته اب تكالت عنا زولدو طرينا هنا همصاب كنزارب نخل امبر توم اب غزا زولدوخا انت عينت سنكلنا انت عينت موت يغاطمو مالخا غزوم يزقصرو مالتي سلازي زي عينت صعبين كابحالو نحنا غات متن موت تحت عمت تحت مش كابورنايو نزياتهم عدل نخنهبهم معناتو نزوم تحت وحي كابتم قدام وتقتلتي ابدي معلتها مولاد رخصن اب غزي حرس زغاطم واحد اير زفطرو حلقلخاتيو 900 كابزوم تحت وحي قولت زقتللنا 100 تتولدهم سي توم 30 بسنكرخسي صريتو زي تحلو كونتا حرسي بسنكب دي معلتهم ولادهم ويكا حرسي قلطيفكا بغبو سلدي حرسكايو زغاطم موتي ስለዚህ ነዞም ናጽላታት ዕድል ተይምናዮም አዴታት በጉባ ተካልጥ እና እንዳር ሐሪሰን ብጽሬት ተሐለወ ኣብ ትሕቲ በዓል ሞያ እንዳር ሐሪሰን ተዛሜታው ናይዛቱ ሞት እንድራ ጉዲልና ትመጠነ ሞት ናይ ትሕቲ ሓደ ዓመት አጸቢና ነውረይና ማዕሪኻ ትሕቲ 5 ዓመት ሞት ከነጉድልና ታይ ማለት እዩ ዝተወልደ ኤርትራዊ ቆላ ናይ ምንባር ዕድሉ እንዳገፈ ኸይድ ሕጂዞም ትሕቲ ኣብ ሸዓት ወር ሃይሞል ዝውለዱ ቆልት በዓለም ደረጃ በባህሊ كم بقعد كوينهم سلازي كوتصرو سبات أدهبو تهيبوهم نميرو أبكلتش حين شمون تجن ما حبر ولدي أوروبيان دبهالو زوم سبا زياتهم عدل كوهابهم كل زوم نصلاتات زياتهم كم سبهم عبيهم سي أدمعتو خونو خليهم نابنت كنريون خل الحراي كم بعال ألبرت أينشتاين نمثلو نزع عالم قلبيتهم بسرعوا أبز حالة في خفل زمن نايشو عدتو حي ناس لا يتولدو أديو خي تعرفت بزح سكفتات نيروا رؤسو جزي في دون دابولو سبات نون كعبي ده حسبا يمسلون من نيرو وينستون تشرشل دبها المرحنا إنجليز كمون كفتشن 10 شدشتن أبريو دو أفريقيا ورك دمس على جويا أثليت نيرو سلزي بزح حد سباتهم توليدهم عبيهم معباي طريق يكون نسي عبد صلوا 5 زخول سبات كونهم مغلو
ህዝብ ዓለም ክፈልጦ ኣለዎ ብዝብል ቴማ ዝተበገሰ ማዕከን ህፃናት ውድብ ሕቡራት ሃገራት ካ ወይ ካ ዩኒሴፍ ካ ካብ 2011 ጀሚሩ ኩለን ሃገራት ነዚ ፈሊጠን ከመይ ገይረን ኣብዴ መዓልቶም ተወልዱ ህፃናት ክህሉ ከለውሲ ከመይ ጌርካ ከተዋሳ ብኸመይ ዓይነት ሜላት ሒዞም ከመይ እንተገበርካሎም ከዓብዩ ይኽእሉ ግቡእ ስጉምቲ ኣብታ ሰዓት ናብ እዋን እንተ ዘይወሲድካ ግን ኣባታቶም ዝወርድ ሃስያ ነባር ስንክልና ነቲ ቆልዓ ጥራይ ደይኮነ ነታ ገዛ ብሃገር ደረጃውን ንዕኦም ክትሕግዝ ተውፅኦ ወፃኢ ማዕለያ ስለ ዘይብሉ ኣቐዲምካ ምክንኻሎም ቅድመይ ኣብደይ መዓልቱ ዝመፅእ ሕርሲ ብምክልኻል ኣብደይ መዓልቶም ዘይውለዱ ቆልዑት ንምውሓድ ዝግበር ክስታይ ንምውሳኽ ኣፍልጦ ንምውሳኽ ምክንያቱ ኣፍልጦ ዘለዎ ህዝቢ ኣፍልጦ ዘለዎ ስርዓተ ጥዕና ናይ ዝኾነ ሃገር ነዚኦም ኣብ ግምት እትዩ ንምዝኻር ተባሂሉ ዝተጀመረ እዩ ሕዳር 17 ከም ኣጋጣሚ ሰንበት መዓልቱ ዒላላ ናቶ መዓልቲ እያ ስለዚ ኣብ ሙሉ ሃገርና ኣብ ደይ መዓልቶም ተወልዱ ህፃናት ከዓብዩ ከም ዝኽእሉ ሞያዊ ምኽረይ ብትሕትና ክነግር ደሊ ዳሕራይ ክነልዕሎ ኢና ነዚኦም ዝኣልዩ ኮማዊ ወከልቲ ኣለውና ነዚ ዝመልኽ ኣብ 20 ዝኾነ ሆስፒታላት ከተማታት ናይ ሃገርና ዳርጋ ኩለን ከተማታት ዓጢቐና ኣለዋ ዋላ ናብተን ተሓታት ትካላጥና ከይተረፈ ንወርድ ኣለና ስለዚ ከዓብዩ ዕድል ክንህቦም ኣለና እንተዘይ ኮይኑ ግን ነባሪ ስንክልና ካብ ሞት ሓሊፍካስ ነባሪ ስንክልና ከመሰለ ዝኽእል ኣብታ ሃገርን ኣብታ ስድራን ደምፅፅሏ ብርቱዕ ስለ ዝኾነ ንዑ ንምዝኽኻር ዝወፀ ቴማ እዩ ገዳሲ ነጥቢ ምዃኑ ኢኻ ክጠቅስ ፀኒኻ ዶክተር እንታይ ትጠንቅታት ቅድሚ በፂሕ ወይ ቅድሚ መዓልቶም ዝውለዱ ናፅላታት ክንብል ከለና ብምንታይ እዩ ከምኡ ዝኸውን ጥንሲ ካብታ ተጠነሰላ መዓልቲ ስጋብ ሙሉእ ቆልዓ ኮይኑ ዝሕረስ ኣብ ሓደጋ ዘሎ እዩ ብኡ ምክንያትና ቅድሚ ሕርሲ ንሕዋትና ነዴታትናን ንከታተለን ኣብ ሙሉእ ዓለም ከዓ ዝመዓዳ እንተተኻኢሉ ቅድሚ ጥንሲ ክትትል ከድል ይኽእል ኣሎ ብሕልፊ ሕጂ እዚ ተምሃረ መንእሰይ ኣንቢቡ ክርዳእ ዝኽእል ቅድሚ ጥንሲ እንታይ ዓይነት ሕማም ኣብታ ጓል ኣንስተይቲ እንታይ ዓይነት ሕማም ኣብቲ ወዲ ተባዕታይ ኣብ መፃምድቲ ኣሎ ፈሊጦም መዓስ ክወልዱ ወይ ጥንሲ ክትሕዝታ ጓል ኣንስተይቲ ተሊሞም እንተኣትዮሞ ብጣዕሚ ውሑስ ክኾን ልክ ከም መሰረት ናይ ገዛ እዩ ኣብ መሰረት እንድሕር ደልካ ሰሪትካ ሓደ ገዛ ዘለኣለማዊ ክኾነልካ እዩ እንተዘይሎ ትደዓበየ ፀገም ኣብኡ ዘሎ ስለዚ ኣብዘይ መዓልቶም ንኸይውለዱ ምክልኻል ጥራይ ዘይኮነ ንዝኾነ ጥንሲ ትሽዓተ ወሕሙል ኣብ ሓደጋ ስለ ዘሎ ኩሉ ህዝቢ ክፈልጦ ዘሎ ብክንክንን በተሓዛን ይደኸይድ እዚ ካብቶም ፀለውቲ ደረኽቲ ኣብደይ መዓልቱ ቆልዓ ክውለድ ዝገብሩ ኩነታት ኣብደይ መዓልቱ ዝመፅእ ሕርሲ ኣብዘይ መዓልቱ ዝመፅእ ሕርሲ እንታይ እዩ ብብዙሕ ነገር ክንከፋፍሎ ኢና ካብታ ኣደ ዝብገስ ነገር ማለት እዩ ኣደ ሕዱር ሕማማት ከም በዓል ደም ፀቕጢ ሽኮርያ ሕማም ልቢ ኣዝማ እንድሕር ኣለዋ ነቲ ጥንሲ ስጋብ ትሽዓተ ወርሒ ከተሳልዮ ስለ ዘይትኽእል ብሕክምናዊ ደገፍ ኩን ባዕሉ ደፊኡ ኣብደይ መዓልቱ ክሕረስ ይኽእል እዩ እዚ ሓደ ረቑሓ እዩ ካልኣይ ዘይተፈወሰ ረኽሲ ናይ ስርዓተ ሽንቲ ናይ ከባቢ ኩሊት ኮታ ዝኾነ ናይ ኣካላት ረኽሲ ምዝህልዋ እቲ ረኽሲ ዝፈጥሮ ናይ ነብሲ ፀቕጥን ናይ ነብሲ ምንዋፅን ነቲ ማህፀን ኣብደይ ሰዓቱ ማንታ ርእሲ ክፍንውን ኣብደይ ሰዓቱ ዝመፅእ ሕርሲ ስለ ዘጋጥም እሱ ኢኻ ኣብደይ ሰዓቱ ወይ ኣብደይ መዓልቱ ዝውለድ ናፅላ ዝፈጥር ማለት እዩ ስለዚ ኣብ ግዜ ጥንሲ ግቡእ ክትትል ከድል ይኽእል ኣለዎ ዝኾነ ታደ እንተወሓደ በዚ ሕጂ ደሎ 8 ግዜ ኣብ ትካል ጥዕና ከይዳ ክትትል ትገብር ኣለዋ ሓደ ወይ ክልተ ግዜ ኻ ኣልትራሳውንድ እንብሎ ወይ ከዓ ኮምፒተር ኢልካ ብተለምዶ ዝፅዋዕ ኩነታት ዕሸላ ኩነታት መድሓንቲ ከመይ ከም ዘሎ ክትፈልጥ ትክእል ኣለዋ መድሓንቲ ብዘይ ቦትኡ እንድሕር ኣሎ መድሓንቲ እንድሕር ደም ኣሎ ኮይኑ መድሓንቲ ረኽሲ እንድሕር ኣሎ ኮይኑ ወይ ክልተ ሰለስተ ቆልዑ ጣይንሳ እንድሕር ኣላ እዚ ኣቐዲምካ ብኣግኡ ብናይ ኣልትራሳውንድ ምርመራ ክትፈልጥ ትኽእል ኣልትራሳውንድ ኣብ ዓድና ካብታ ዝተሓተት መደበር ጥዕና ጀሚርካ ስጋብ ዝለዓለ መወከሲ ሆስፒታላት ስለ ዘሎ ዝኾነ በዓል ሞያ ዝሕርስካ ነዚ ስለ ዝመልኮ ደሰክፍ ነገር የብሉን ኣዴታት ነዚ ፈሊጠ ነቲ ተዋዲዱ ዘሎ ናይ ትካላት ጥዕና ኣገልግሎት ክጥቀማሉ ይግባእ ምክንያቱ ዘይተፈወሰ ረኽሲ ከመይ ዓይነት ቆልዓ ተጠኒሱሎ ብኸመይ ኣማፃፃ ይመፅእ ኣሎ ዝነግረና ወሳኒ ረቑሓ እዩ ማለት ስለዚ ኩነታት ናይ ትዕሸል ኣብ ማህፀንካ ከመይ የጋጥም ሓደ ረቑሓ ካልእ ኩነታት ስራሕ ናይ ጓል ኣንስተይቲ ካብ ዓቕል ላዕሊ ደው ዘብል ስራሕ ንኣብነት ካብ 6 ሰዓት ንላዕሊ ነፍሲ ፆር ከላ ደው ኣቢሉ ዘስርሕ ስራሕ እንድሕር ኣለዋ
أبزي ساعته زمت حرس خجات ما خلي أبزي ساعته قال أخو ولد يخلي قالي الكول مستاي شجارة متكخ تدعابه كن محرسي كمز زخل كدمي شعات تورحي حرس خمس زخل سلازخونه نفس صورات كاب كمز عينت والفتات كحيبا قلالول كاب عقل لعل زهلق صراحه كالقسا قلالون دسر حوان كا نزب قمت اتيوم بحلفيه بشاوعي واحد نزرقصا نفس صورات انت عينت صراح يهبون اب قمت كاتو كلهم بحقي وان انت اتوه تقدم حرسي ام زي معلتهم زتولو حصانات كوحد خلي بعالم درجه يوسخ يزلو كاب تحدد وسخ دلو ادمه ناي مولا ناي دق انستيو اندا وسخ يدخلو معناتو حرسن تنسن بعلاتن يدونغيو سلازلو بتمرت خون خليو بسرعه خون خلي قدم بنسنتن يمرعوا ابت فريام اوي ساعات زبال هدو دخونه تنسن حرسن هلول مالتي بزتفعل مهنيات سقاب 35 مستدونغيو جن أبزي معالتو زولد تحت ميزان زولد قول أخبز حسلا زخل زي أب قمت كأتو زبلي تحدث تيماها معنات بعالم درجة دكان شتو حجي أبزو عودتات ينطفا سلا زلوا اتناي مولاد أدمين سلا زدفو كاب تحادة نتي قدمه معالتو زمت حرسن مولادن يسألوا زلمو عالم عدهبوت ودلاي سلازي كاب عان لعلة السراح زيد اللي حلقتات حانت نفسه صور ناب ديم عالتو زولد قلعة قصة ختم الرح سلا تخيل حبرتسب كونه أسرحتي نزب قمت بمئتاو نوع نقر كنكالا خلو يتدبلس أنا حرايق رأينا مهنياتو أبزي معالتو تولد قلعة تبداه نقر زخون ناي مستنفات سقمي كل أكلاتنا نزا أيرن ما ينزلوا عالم نخنبروا عن حكوينهم كابوشت مهاتن وصيهم ما يزمل أيو أوشتي مهاتن زلوا عشل زلوا سامبو لقى خولد كله أير كستنفس لزلوا نزا نايدق أي صراحة نخسقروا دول سامبو كلهم كخلال اللو أنقاندو أبدي ساعتهم توليدهم سي أب ساعتهم توليدهم زقات مناي حرس الغلاقات زقات عفان زفطرو سنكلنا أديهم تقصرهم مول أفريقيا هون مول العالم وهاجرنا خي طرفه عبي ناي سنكلنا تنكيو سلازي دول سامبو حيزهم نزا عالم انداس تنفسون خنبروا ترى حسي ناي دقائق هيوت ما يكلهم يتسامبو اندهر اير كسحب تزكيلو قدام يروحي كالاي حنقول بقع خوينو كوص خلالو صليم كبدي كولي تاففتيهم خونو سلازي تازبلصت تام علتهم كحرسي انت زي كوينو نتا ماصن كتك تفطرو ارتفيشالاوي كستاي دحراي تنفتنو عالمو تفتنو لا كرينا أتصقامي زهون نعم غيركا كابسن كلنا ديكتنا قفت غلا بحلفتو ما تصبيقهم تحتي معالتهم نبلهم كاب اسران شمونتن سمون تحت تولو بسمونينا نقصر من الباترس اي خوني تحت بص حزب بهالقلعه من يكتب نحل كوينو 30 شوعتن سمون زي ملأ ناصلا مالتي بناي حكمنا قصاصرا 4 سموني تبقع ود 9 وحنا نصوا اب 30 شوعتن كيمل استولد بمولو قدما بصح بحال جياتهم اب 3 مقلو تحت 20 شمونتن سمون تتوليدهم ناي سنكلنا عدلهم ناي مصمام ناي معوار بتاع مغفي انتوي ناي ستيفي وندر سئل رينا نيرنا كابي وقفتنو كلو زهابو اوكسجين زفطرو عراتيو ولا نعبديو حبوب موزيقኛ ሆይኑሎ ግን ተናዕንቱ ሲኢኑሎ ስለዚህ እንዳታ ሓተ ኸይድ ከሎ ብጣዕሚ ኣዝዩ ኣጸጋሚ ሆን ንኸተዕብዮም يعبي خيومن أبز عالم نخواسو كاب 28 سجاب 32 سومن دحان كون خليهم كاب 32 سجاب 30 شو عتنكا توم دارغا بصيحوم زباليو كوينو تريفو جن أبتا معالتهم نخولودو إنا خنصعد زلنا ስለዚህ እዘን ዝጠቀስናየን ጠንቂ ናይ ኣብዘይ ሰዓቱ ሕርሲ ዘምፃ ነገራት ነቲ ቆልዓ ኣብደይ ሰዓቱ ኩለድ ዝድርኽሞ ንብዙሕ ለኽላኻት ዘቃልዕኦ ማለት እዩ ሓደ ናፅላ ካብ ዝተጠነሰሉ እዋን 38 ሰሙን ቆፂርካ ኢኻ ልክዕ መዓልቱ ክትፈልጦ ትኽእል ምናልባት ኣብዚ ናይ ምቁፃር መዓሲ ተታሒዙ ድቂ ገለ ዝብል ፀገማት ተጋጥሙ ንኸውን ይኽእል እዩ ስለዚ ሓደ ዝተወልደ ደቂ ወይ ህፃን ብኸመይ ከተላልዮ ትኽእል ቅድመ በፂሕ ምዃኑን ዘይምዃኑ ግሩ ኣብ ሕክምና ፀገም ኣይክህልዎን እዩ ናቱ መለለይ ምልክታት ኣለዎ
ኣብ ገዛ ምዝውለድ ሞ ህዝቢ ክፈልጦ ዘለዎ ኣብዘይ መዓልቱ ተወልደ ህፃን እቲ ሚዛኑ ብጣዕሚ ቁንፁብ እዩ መብዛሕትኦም ትሕቲ 2.5 ኪሎ ግራም ርእሶም ግዝፍ ዝበለ እዩ ፀጉሮም ስሑው እዩ እቲ ቆርበቶም ብጣዕሚ ልስሉስን ዘንፀባረቕን ብትሕቲ ቆርበቶም ዘሎ ደም ሰራውር ከም ድሌትካ ትሪኦ እዩ ወዲ ተባዕታይ ኮይኑ ፍረ ነብሱ ዘይወረደ ኮይኑ ትሪኢኻ ዋላ ጓል ኣንስተይቲ ኮይንካ እቲ ስርዓተ ሽንቲ ወይ ስርዓተ መፍረ ኣካላታ ዘይማዕበለ ትሪኦ ማለት እዩ የጋሮም ብጣዕሚ ልሙፅ ሕርጎ ዘይብሉ እዩ ከብዶም ቁሮ ንፍሕ ክብል ክእል ኮይኑ ኣተነፋፍሶም ከዓ ፃዕሪ ተመልኦ እዩ ዝኸውን ጨሪሱ ተቆርበቶም ከዓ ስብሒ ዝበሃል የብሉን ብጣዕሚ ልሙፅ እዩ ስለዚ ከምዚ ዓይነት ቆልዑት ዝውለዱ ዋላ ብጥቃኻ ሚዛን እንተዘይሃለወ እቲ ኣደ መዓልታ ምዘይ ትፈልጦ ኢና ንዛረብ ዘለና እዚ ምልክታት እዚ ኣደ መዓልታ ትፈልጦት ኮይና ፀጋሚ ይከውን እዩ ስሩዕ ወርሓዊ ፅግያት እንድሕር ነይርዋ ተዝበለፀ እዩ ብሕልፊ ከዓ ንሕና ንቆፅሮ ካብታ ቀዳመይቲ ፅግያት ዝመፀትላ መዓልቲ ኢና ሃይልና ንቆፅር ካብኣ ጀሚርካ 40 ሰሙን እዩ ቡቕ መዓልቲ ድበሃል ስለዚ ቅድሚ 37 ሰሙን ተወልደ ቆልዓ ቅድመ በፅሒ ንብሎ ማለት ስለዚ ስሩዕ ወርሓዊ ፅግያት ደልዋ ጓል ኣንስተይቲ ኮይና ናቱ መቐመር ኣሎ ብሆስፒታል ክትፈልጦ ትኽእል እያ ኣብ ዝተተጋግያ ወይ ከዓ ጥንሲ መከላኸሊ ትወስተ ነይራ ወይ ከዓ ተጥቡተ ነይራ እሞ ብሃንደበት እንድሕር ጥንሲ ጋጢምዋ ሆስፒታል ከይዳ ከምቲ ዓንቶ ይድበልናዮ ኣልትራሳውንድ ስለ ዘሎ ናቱ ምልክት ሪኦም ሓኻይም እንተወሓደ ብክልተ ሰሙን ክፅግዕዎ ክእሉ እዮም ናይ ክንደይ ገምጋም ክገብሩ ስለ ዝኽእሉ ብኡ ምክንያት ኢና ቅድሚ ሕርሲ ወይ ከዓ እዚ ናይ ነፍሲ ፆራት ክትትል ኣድላይ ንብሎ ስለዚ እዚኦም ምልክታት እንድሕራሎም ገሊኦም ኣብ ስእልታት ንሪኦም ዘለና ርእሶም ነግናግ እዩ ቆርበቶም ብጣዕሚ የንፀባርቕ ቀያሕቲ እዮም ዝመስሉ ደም ሰራውር ትሪኤሎም ንምድጋም ዝኣክል ብክያቶም ብጣዕሚ በይስማይ እዮም ድሉ የጋሮም የእዳዎም ተዘርግሐ እዩ ከምዚ ደቀሱ እዮም ዝመስሉ እቲ ኣብ መዓልቲ ወልዲ ቆልዓ ግን ከምዚ ኢሉ ድዕንትር የእዳውን እጋሩን ዘዋሳውስ እዩ ክትስሕቶስ ኣይከኣልን ኣብዚ ብሕልፊ ኣዴታት ኣብ ገዛ ሕርሲ ምስ ዘጋጥም ቀልጢፈን ከለልዮም ምክንያቱ ኣብታ ሰዓታን ኣብ እዋናን ኣብ ግቡእ ሕክምና ኣልያ እንተዘይተገይሩሎም ትስንክልንኦምን ናይ ሞት ዕድሎም ብጣዕሚ ገፊሕ እሳታ ዋና ከስምረላ ዝደሊ ነጥቢ ትካላት ጥዕና ኣለዋና መፀበይ ነፍሲ ፆራት ኣለና ኣብ ትሕቲ ሞያዊ መሕረሲ ምሕራዝ ኣብዚ ግዜ እዚ ኣማራፂ ዘይብሉ እዩ ብሕልፊ ኣብቲ ገጠራዊት ኤርትራ ስለ ዝሰርሕ ኣነ ብግቡእ ኣብ ዞባ ደቡብ ድዩ ሰሜናዊ ቀባሕሪ ደቡባዊ ቀይሕ ባሕሪ ጋሽ ባርካ ይጥቀምሉ ኣለዉ ብሕልፊ እቲ ከተማ ዘሎ ሕብረተሰብና ግን መዓስ መዓልቲ ይኣክል ኣሎ ምክንያቱ ቆልዓ ክመፅእ ከሎ 9 ወርሒ ይደዳልዋ ንሓንቲ ነፍሰ ፁር ኣይፈለጠን ተባሂልካ ስምላ 3 ወርሒ ትጋገ ትኾን ካብዛ እንዳገዘፈ ከይድ ከሎ ግን ቆልዓ ዝመፅእ ርጉፅ እዩ ስለዚ ኣበይ ተሓርስ መዓስ ተሓርስ መን ይሕግዛ እንታይ ፋይናንሳዊ ምድላው የድልያ ኣጭርቕቱ ድዩ መን የሰንያ ክትፈልጥ ትክእል ኣለዋ ሓንሳብ ዘጉሄና ነገር ንርኢ ከይተዳልዋ ጨርቂ ሓዛ ዋላ እቲ ናይ ቅድሚ ሕርሲ መከታተሊ ወረቐት ከይሓዛ ሃንደበት ሆስፒታል መፅኻ እንተኾንኪ ሃንደበት ሕርሲ መፅን ሃንደበት ሕርሲ መፅእ ኣይክእልን ሕርሲ ሃንደበት እዩ ግን መዓልታ ትህበካ እዩ ከምዚ ናይ መርዓ እኳ ርጉፅ መዓልቲ እንተዘይቆፀረካ ብርግፅ ግን መዓልትን ክፈልጣ ክእል ኣለዎን ሓንሳብ ብባህሊ ተተዳሊኻስ እግዚኣብሄር ቆልዓ ሂበካ እንድብል ከዓ ጨሪሰን ዘይዳለዋ ኣሎ እዚታት ጉጉያ ረኣያ ገዲፍና ቆልዓ ኣብ ደይ ሰዓቱ ንክመፅእ ስለ ዝኽእል ምድላው መዓልታዊ ክኸውን ክእል ኣሎ ብሕልፊ ማንታ ርእሲ እንድሕር ፈሲሱ ሓንሳብ ኣብ መርዓ ድዩ ኣብ ዝኾነ ውራያት ክሳተፋ ደልያ ግን ኣነ ዝላወቦ ነቲ ቆልዓ ክጭክናሉ የብለንን ናይ ምውላድ መሰል ኣለዎ ንቤተሰብካ ክትሕጉስ ኣብ ዝኾነ ውራይ ክሳተፋ ይፍትና ነፍሲ ፆራት ትሪእን ህዝቢ ማዕሪኑ ነፍሲ ፆራት ከሕብሕበን ካብ ዘሎ ማሕበራዊ ፀቕጢ ከናግፈን ክእል ኣለዎ እምበር ኣብዚ ውራይ እዚ ደይመፀትኒ ኢሎ ኣብ ዘይድለ ሃልኪ የእትዩ ኣብ ፀገም ከየእትወን ሓደ ለወባ እዩ ስለዚ እዚ ምልክት ዘለዎም ቆልዑት ጠቕስናዮም ምዝረአ ቀልጢፍካ ኣብ ጥቓኻ ናብ ዘሎ ትካል ጥዕና ብምኻድ ከከም ኩነታቱ ናብ ዝለዓለ መወከሲ ሆስፒታል ክሰግሩ ስለ ዝኽእሉ ህዝብና ኣብዚ ዕቱብ ምክትታል ብሕልፊ ዴታት የድልየን ዶክተር ከምዚ ክትጠቕሶ ፀናኻ መቸም 3 ደረጃታት ከም ዘለዎም ኢኻ ገሊፅካለይ ትሕቲ 28 ሰሙን ዘለዉ እቶም ኣዝዮም ቀልጢፎም ተሓሪሶም ዘለዉ ማለት እዩ ስለዚ ክዓብዩ ይኽእሉ ዶ
እንታይ ዓይነት ፃዕሪ ይኽሓትት እዩ ምናልባት እስከ ትገልጸለይ እንታይ ኣገባብ ብርግጽ እዚ ኣፈይ መልእ ዝዛረበለ ሓንሳንሳ በባህሊ ናይ ሸሞንተ ዓብን ናይ ሸውዓተ ዓብ ዝበሃል እምነት ኣሎ ናይ ሸውዓተ ወርሒ ኣብ ዘይ መዓልቱ ዝውለደሉ ጠንቅን ናይ ሸሞንተ ወርሒ ቆልዓ ዝውለደሉ ጠንቅን በበይኖም እዮም ናይ ሸውዓተ ወርሒ መብዛሕትኡ ግዜ ኣብ ታደ ብዘጋጥም ደም ጸቕጢ እዩ ዝመጽእ ምክንያቱ ደም ጸቕጢ ብሕልፊ ኣብ በኳራት ብርቱዕ ደም ጸቕጢ ኣብ ግዜ ጥንሲ የጋጥም ኣብ ሸውዓይ ወርሒ ድመጽእ እሱ ሕጂ ነቲ ቆልዓ ውሽጢ ማፀን ከሎ ስለ ድጸቕጦ ኣብ ዘይ ድለ ጸቕጢ ከእትዎ ከሎ እቲ ቆልዓ ዝፍንዎ ነዝዒ ከም ጽቡቕ ፋል ኮይኑ ነቲ ሳሙ ቀልጢፉ ደልዱል ይገብሮ ስለዚ ክውለድ ከሎ ስለ ደስተንፈስ ብህይወት ጸንሕ ኣብ ሻይመናዊ ወርሒ ዘጋጥም ጸገማት ናይ ነፍሲ ጾራት ግን መድመይቲ መድሓንቲ ይፍለ ወይ መድሓንቲ ቀዲሙ መጽእ መድመይቲ ኣጋጢምዎ ደሞ ወዲኡ ዝውለድ ህፃን ናይ ምዕባይ ዕድሉ ብጣዕሚ ጸቢብ እዩ ስለዚ ብተለምዶ ናይ ሸሞንተ ይመውት ናይ ሸውዓተ ብከምዚ ክኸውን ይኽእል ሕጂ ግን ብዘመናዊ ሕክምና ጸገም የብሉን ኣንኮራት ናይ ሸሞንተ ዓብ ዕድል ህበና ከነምብሮ እንታይ ጻዕሪ ይሓትት ከምቲ አንተ ይድበልኮ ንተፈጥሮ ክትቅ ከቢድ ድበለጸት ናይ ቆልዓ ናይ ዕሸል ማዕበይት ታናይ ደም ሃፀን ፈጣሪ ዝፈጠረ ካውም ዝወፅእ ናውቱን ዘሎ ጸገማትን ክንርኤና ሕጂ ናይዚ ዓለማዊ መዓልቲ ቅድመ በጽሒ ድበለሉ ብንእሽተይ ስጉምቲ ሲ ዓብ ጽልዋ ኣይናይቲ ዓብ ስጉምቲ ድበሃል ውልድ ክብል ከሎ ሓደ ናጽላ ይዕበይንኣስ ኖን ቅድሚ መዓልቱ ዝተወልደ ዋላት መዓልቲ ወለደ ኣብ ሕቑፈ ዲኡ ቆርበት ምስ ቆርበት ዝራኸብ ዓይነት ጌርካ ክትዓቕፎ ክትክእል ኣለካ ኣደን ቆልዓን ክፈላለዩ የብሎም ብኣጽዋወዓ ካንጋራዊ ሕቑፎ ንብሎ ቅድሚ 4 ዓመታት ኣብ ከባቢ ኮሎምቢያ ዝፈተኑ እዮም ሳላ ስእነቶም ምዕቡላት ዓለማት ኢንኩቤተር ድበሃል ኣለዎም 24 ሰዓት ዝኸይድ ኤሌክትሪክ ኣለዎም ማይ ኣለዎም ንዑ ዝበቃ ብሽፍቲ ዝቀየራ ነርስታት ክህልዎም ገለም ኣብቲ ትሕጥቶት ዘለዎን ዓለማት ግን እንኳ ኣማራፂ ኣብ ክንዲ ኢንኩቤተር ነቲ ቆልዓ ኣደ ኣብ ውሽጢ ኣፍ ልባ ገይራ ቆርበት ምስ ቆርበት ኣራኺባ ተሓቋቑፋ ኣማራፂ ዘይብሉ ነቲ ቆልዓ ንኽዓቢ ዓብይ ዕድል ድህቦ ምክንያቱ ቀዳማይ ቀታሊ ብዚኣቶም ሙቐት ክዕቅቡ ይክእሉን እዮም ብዝሓሊ ሞቱ ጡብ እንድሕር ተዘይጠቢቦም ዋሕዲ ሽኮር የጋጥሞም እሱ ክቐትሎም ይኽእል እዩ ቀልጢፎም ከዓ ንረክሲ ተቃልዓት እዮም ስለዚ ረክሲ እንድሕር ኣጋጢሞም እንድሕር ቆሪሮም እንድሕር ደይጠቢዮም ኣብ ውሽጢ ሰዓታት እዮም ዝሞቱኻ ኣብ ታሕቑፈ ዲኡ ምስ ትገብሮ ቆርበት ንቆርበት ምስ ዝረኸብ ግን ህድኣት ይስምዖ ምስ ትንፋሱን ህርመት ልቡን ምስ ናይ ኣዲኡ እንዳተዋሃደ የስተንፍስ መብዛሕትኦም ከዓ ናይ ምስ ስርዓት ምስ ትንፋሶም ስለዘይማዕበለ بوجيرم دك يسوم ترفيهم عد خطر استنفس كلا أفل باجران مس أي تنفس يبارابر يهد فقري والسق مقاط ركب أو وش تهينوها كتب يخلي زيك الله له نون تاد حماتا أديا سب أيام كجبرو زخيلي كانغارو حفون بلو كانغارو ذا إنساسا أبز خبدا أقول حزات خيد لك هم قربت بقرب من الرخاب تزق على لسقومتيو عابي ناي منبار عدل كأي هومي أب كند تي ارتفشالاوي سبز شرحو إنكيبيتر جيركا أب ساعاتو أب دقائق نعو كتساسي ماي كتكير كتفلحو كتحاسبو نتي ماشين دوست الكاجزي كبيدي كومو تفتينو بزوحات سنقولان قولتهم عابي سلازي ولا زبالة قولها أبدي معلتم الزقاتم أديتات نايدن نايتعشلن قربة الرخيبا حقيفا قوبي جيران بجاب شفينا حكمنا خمس أنا خلال نوان شعون هيودي خنديو تحت 20 شمونتن ديو كاب 20 شمونتن سجاب 30 كرتن ديو نناتو قمت جيرنا أب هوسبيتال زدكس أب هوسبيتال دكس هالو سلازي كندزي قليل سئلتات نريو لنا بزحات قلعت بخمس زعابة يلو بتعمي قليل كم تعنتو يدولكو تاد ولا انت حمامت رايت ريتي هاللمبر أبو تقول عاديو حمات عاديو أدي أديو نعلتاديو دخونا سبك جبرو يخلي كمان دا جبر كاخت أبيهم تخليها أبغى هينهم كتبوا خليهم مش جوب بزو مش دلدلو نتحقوا خصال وين بعلاتهم كاب أخوصهم مش جمروا دلدلو مالهم معلتهم أخيلهم مال لذيذ يا تهدق على لت سجومتها إذا جبرت زي تخيلهم من الوقت تحريم سلطات نرينا نعوز ملكو سموا ياخد ليك أيو بقود سلطان سموا ياخد الليو صنع مكان خاني الناس لحتات نبلو ويكا نيوناتال عيسو يبهال ملو هاجر تزرقي حلو كبعل عصب جمير كا عدتي عنا أفوا أفعبت سكاب قولش حجب سقربا جزء أب عرزالو كلن كتماتات نايزوادو عدو خلا من دفرا
سنعافى عدقي حلون كرنا اسمرامو رديو أقردت تسني بارنت كل لو فزي كابزن كتماتات كبابي أزينا ريحنا صلا زي نبر تهزبين زين كتكملن كلالو قلل تجزائن مقتن زعقبا صريتن زعقبا نتعشل زخون أخول متن أكسجين أخول متن إنفيوجن ويكا مجبن هبلو مسارحتات الله مانم هلا حجي صقا بزحات نز تكنولوجي زمولكم من اسيات مليء ومنالو حزبي سخف كبلا يقولون عقمنا نفتن كامل على تخوينو ناي فطار ነገር خون عدل ግን ክንህቦም ከም ዘለና ክፈልጥ ከላሎ ዳሕራያት ስለ ንሪኦ ከለና ስለዚ እንዳተዘርግሐ ይዘኸይደሎ ኣብ ኩሉ ቦታታት ማለት እዩ ስለዚ ስጋብ ክንድዚኡ እቲ ዝሓተካ ኣብ ደይ መዓልቱ እንድሕተወሊዱ ህፃን ጽቡቅ ዶክተር ምናልባት ዛ ካንጋራዊ ዕቆፎት በልከያ ጽቡቅ ጌርካ ዝርዝርከያ ኣለኻ ስርዓተ ኣእምሮ ዕግበቲ ብልዋም ድቃሲ ድቅሱ ምዕባለ ሓንጎሎም የመሓይሽ ቀጻሊ ጎስጓሱን ክንገብረሉ ዘለና ኮይኑ ይስምዓኒ ምናልባት እስከ ካብቶም ዝውለዱ ቅድመ በጽሕ ወይ ከይ ማዓልቶም ከይኣኽለ ዝውለዱ ናጽላታት እቲ ሓደገኛ ምልክታት ኣለዎም እንብሎም እሸላት እንታይ ዓይነት ምልክታት እዮም ዘርእዩና ግርም ትደዓበየ ፀገም ኣብ ባህልና ድሪኦ ቆልዓ ክውለድ ከሎ ዓብ ጽምብል እልልታ ኣሎ መትቀዳማይ ምስቲ ነበረ ናይ ቀደም ኣብ ግዜ ሕርሲ ደጋጥሞት ታደ ህይወታ ብምርካባ ይዕልላይና ዴታት ጽቡቕ እዩ ድሕሪኡ ሓጎሰን ክገልጻ ይደልያ ብዙሕ ግዜ ደጋጥመና ግን ነቲ ቆልዓ ይርስዖ ናብ ታደን ናብ ዝግበር ጽምብል የድህባ እቲ ቆልዓ ከይጦ በጸነ እቲ ቀዳማይ ፀገም ታሕት ዋሕዲ ሽኮር ዋሕዲ ሽኮር ምዝህሉ እቲ ቆልዓ ምስትንፋሱ እንዳደኸመ ይኸይድ ይስፈጥ كل كله كدهبا كلالو لزنا ينبر أيقونه كلاي شنت خشين كلالو ملكت نهيوت دحر مستنفاس شنت مشاني شنت انت شينو يتقبو بالو مالتيو عوداتنا كله أكل صبو بالو مالتيو بحرفي تقوليتهم أبدي معلتهم سلة ولدو بتعم تعفافيو إذن بعلو شنت مشان نايمن بار ملكتيو هيوت كم زولير إنه الدخيمن أبصال سايسومون درجة كيلو فرق كيلو قولي لو مزو كأوخة تسوب بتعام خبيد أنت تساهم تسنكلنا خبيد حجي أبزخ تقصد لاني زقبا قلعت نون زملات أنا لا تبدي معلتهم طولب زخونه هسأنا هوسبيتال آتيو تحكيم مزوج سولو عيزهم زوج خم فوتو كحمو يبلهم كمن قاقو كان حسبهم كن كلال لنا بواحد أكسجين ساعات تساقين سمنات ساقي ولا كم تتوعي ولا حكمنا زي أتوعي كوني هزبنا زوج فوتو كلالو ولا كحمم يبلهم بحلفان دانا أسا مزخين تسولو بتعم حماقي سلازي زئنن قلعة بتعم زحول قلعة قربة تخطف قلعة زحل زلو مالتي تحت مقات نقوله وي برسن زلو قلعة متواب زابي قلعة يأجارون يداون كتسلم جمرة زين بتعم حدا جنيا ملكتاتي ويكا زنفر فر عينة ملكتالو كمتي عابي حمام فرفر عم مريت فرفر عينهم قد ما يشتو نقراتالو وي عينهم ما تقول وي طول كي يقرب قالو كله تجميره إذا حماق ملكتي حنت إجري حنت إيد بإيدات نسوي لهم تواصل وين حماق ملكتي نابزق عربة تكالت عنا قلت فهم كلهم حنسان سبقة فولي عينة تبخاخيا الناس لا زي بخيو عينة تبخاخيا كم زي أطال ويك أهواي دوتشو عينة أو موتش انحراريو إذا بتعم حدا جنيا ملكتي سلازي سجابز ملكت نريو كم بس هي بلنان ولد قبل كله أبدي مع التولد هتسان كم تاد بالقوة ناي قربت مصدق الله جيبك جاب خدينك قبع جيرك نبتاز قربت تكالت عنا موساد أماراتي يقولون هراي دكتور من البات مسؤول بمتأثر أبزي نهيت أنا حمامات مس قدرات المدتات أساسر قال خلنا العل كتب لنا تاني خا اسك انتي كم قدراتي المدتات كل كلنا أبزي ما عندهم طول قلعت كندزيت عرند الحاتنا خوينا بتلمدو زمس أنا يو متنخاف كاز زمس وحاسيرة بتعم حماقي كابز قدام حجي مقماسي بجكا طوباد كطوب زي قبو ناصلا تفلالي نغرات دقمو وديتات الله عنقر مخلا الله متلح الله زي بوتو وسيد كان مخنشاب الله بحلفي اب غزا تحرس قلعه مرفق دم زرق فيتامين كي نبلو زي وسد نحر كوينمو اب سالس رابعه خنشبو فتينو ما بتخبابي حماق دم مفساس زلو مخنشاف غاطم سلازخل بزو حدغاتات سلا نرئ زلنا نزي اب قمت بمئتاو
ኣዴታት ንዝኾነ ናፅላ ጎዳኢ ልምዲ ብሕልፍኻ ተፃባእ ዝኾነ ብበላሕቲ ነገር ዝግበር ነገር ኢደን ክእክብ ኣለዋ ባህለ ኣብዚ ከዓ ወለዲ ስለ ዝኾኑ ኣደ ሓማት እቲ ካልእ ቤተሰብ ንዕኦም ጎስዩ ዝኾነ ዓይነት ጎዳኢ ስጉምቲ ንኸይወስድ ባዕላቶም ተርኦም ክፃወቱ ይኽእሉ ኣለዎም ፅቡቅ ዳርጋ ኣብ ምውዳእና ገፃይና ዶክተር ምዛርስ ብምትእሳር ከተመሓላልፎ ትደሊ መልእኽቲ ወይ ለብዋት ኣሎ ዕድል ክበካ እንታይ እቲ ዝዓበየ ለወባናተይ እዞም ቆልዑ እዚኦም ክዓብዩ ይኽእሉ እዮም ናይ ምዕባይ ክንክን ጥራይ እዩ ዘድልዮም ኣብ ኩለን ትካላት ጥዕና ነዚ ዝመለኽ ክኢላ ሕክምና ኣሎ ተዳለዋ ቦታታት ኣለዋ ከናሰኣልቲ ክንረኽበን ክንፍትን እሞ ሓራይ ስለዚ እቲ ህዝቢ ክኣምኖ ዝደልዮ እዞም ቆልዑ እዚኦም ክዓብዩ ይኽእሉ እዮም ኣጆኹ ዛጓለይ ካሊእ ተከኣልኪ እዚ ደሓን ኣይናትክን ኢልካ ቆልዓ ኣፀቢቑ ስለ ዝደቐቐ ንሞት ክትፈርዱ ኣይግባእን እዩ ድሕራይ ኣብቲ ስእሊ ንሪኦ ንኸውን ዓብዮም ስጋብ ሳዋ ዩኒቨርሲቲ በፅሑ ኣለዎ ናብ ደይ መዓልቶም ተወልዱ ቆልዑት ስለዚ እቲ ህዝቢ ነዚ ኣፀቢቑ ክፈልጦ ክእል ኣለዎ ዝኾነ ሕርሲ ኣብ ትካል ጥዕና ክኸውን ክእል ኣለዎ እዚ ዝኾነ ኮምድዩ ቤተሰብ ብምሉእ ነዚ ክፅዕተሉ ክኽእል ኣለዎ ስለዚ ነዚ ክላቦ ዝደሊ ምናልባት እቲ ኣሰኣል ክሰልጠና ይከኣለን ዶክተር ኣብ ቀፃሊ ክንጥቀመሉ ኢና ኣብ ካልእ መደባት እውን ክንጉስጉሰሉ ንሰርሓሉን ስለ ዝኾንና ስለቲ ዝሃብካና ሰፊሕ መብርሂ ብስመይን ብስም ተኸታተልትን ኣዝየ ዘመስግነካ ዶክተር ይቐኒየለይ ክቡራት ተኸታተልትና ናይ ሎሚ ዛዕባና ቅድመ በፂሕ ዝብል ኣርእስቲ ፀኒሑ ነዚ መብርሂ ክበና ዝፀንሐ ድማ ዶክተር ሳምሶን ኣባይ ካብ ዞባዊ መወከሲ ሆስፒታል መንደፈራ እዩ መፂና ዘሎ ብስመይን ብስም ተኸታተልትን ኣመስግን ኣብ ዝመፅእ ሰሙን ካልእ ኣርእሲ ሒዝና ክንመፅእ ኢና ሰላም